ቅኑዕ ምዃኑ እንዳፈለጥካ ዘይምግባር፣ እዚ እቲ ዝኸፍአ ግርህነት እዩ። መለበሚ ኣይኽላእካ፣ መለበሚ ኣይግበርካ ከም ዝበሃል፣ ናተይ ህይወትን ዛንታን ከኣ ንዓኻትኩም መለበሚ ንኽኸውን፣ ብፍላይ ከኣ እዘን ከምዚ ናተይ ኣተሓሳስባን ኣከያይዳን እትኸዳ ደቂ ኣንስትዮ ኣሕዋተይ፣ ንዓኻትክን ኢለ ዝጸሓፍኳ ኮይኑ ይስምዓኒ ኣሎ። ኣነ ፈጺመ ከም ናይ ስድራ ቤተይ ህይወት ክነብር ኣይደልን እየ። ህዋእ፣ እንታይ ክገብርከ ከም ናቶም ህይወት ክሓስቦ ከማን የብለይን ኢለ ምስ ነብሰይ ምስ ውሽጠይ ተዛረብኩ። እንተኾነ ኣብ ህይወት ከምኡ ዝበሃል ነገር የለን። ከከም እቲ ጽሕፍቶኻን ወይ ከኣ ባዕልኻ ንጽሕፍቶኻ ከተበላሽዎ እንከለኻን እዩ ህይወትካ ሓደ ኣንፈት ዝሕዝ። ካብ ክልተ ንጹሃት ብኹሉ ሰብ ኣዝዮም ንኡዳት ዝኾኑ ሕፉራት ስድራ ቤት እዮም ዘለዉኒ። ዳርጋ ኩላትና ማዕረ ማዕረ ኢና ተወሊድና፣ ኣርባዕተ ኣዋልድ፣ ኣርባዕተ ኣወዳት። በዚ ኸኣ ህይወትና ሟሚቑ። ወላዲ ኣቦይ ኣብቲ ዝተወለደሉ ዓዲ ግራት ስለ ዝነበሮ፣ ናብኡ ከከይዱ ነቶም ሰራሕተኛታቱ ክከታተሎምን ክምለስ ከሎ ንገዛ ድማ ምስ ድኻምን ኣብ ኢዱ ኸኣ ገለ ከይሓዘ ኣይኣቱን እዩ። ወትሩ ዕፉን እዩ ዝማልኣልና ነይሩ። ወዲ ሓረስታይ ክትከውን ኣዝዩ ጥዑም እዩ። ጠሚኻ ኣይትጠምን ኢኻ። ኣነ ካብተን ኣዋልድ ቦኽሪ እየ፣ ካብቶም ኣወዳት ከኣ መበል ሓምሸይቲ ማለት እዩ። ኩላትና ብገዛና ኣብ ትምህርቲ ኣዚና ንፉዓት ኢና ነይርና። እንተ በቲ ባባ ዘምጻልና ዝነበረ ባጽዕ ክኸይድ ከሎ ዓሳታት፣ ካብኡ እውን ዘይቲ ዓሳ ኩሉ ሳዕ እዩ ደብልዓና ነይሩ። ከምዚ ሕጂ ኮይነ ከጽንዖ ከለኹ ንሱ እዩ እኮ ጠቒሙና ዝኸውን ብምባል እየ ኣብዚ ሕጂ ዘለና ንጠፍጠፍ። ኣብዚ ሕጂ ዘለና ጥራይ ዘይኮነ ኣብቲ እዋን እቲ ኣዚና ንቑሓት ቆልዑት ኢና ነይርና። ባባ ነዚ ሓሲቡ ማለት እዩ ዘብልዓና ዝነበረ ብምባል ብፍላይ ኣብ ማትስን ኢንግሊሽን ኣዚና ተነኣድቲ ብመምሃራንና ንፉዓት ተምሃሮ ኩሉ ሳዕ ብልጫ ዝወስዱ ኢና ነይርና። ኣነ ኣብ ሻምናይ ክፍሊ ምስ በጻሕኩ ግን ሓደ ነገር ኣብ ስድራ ቤትና ክፍጠር ጀመረ። ኣቦና ከምቲ ቅድም ምስ ማማ ዝነበሮ ናይ ዕላል ርክብ በቲ ዘርእየና ዝነበረ ገጸ ባህርያት ድማ እዚ ኩሉ ክንስእኖ ጀመርና። እንታይ ኣጋጢምዎ ባባ? ንምንታይ ምኽንያቱ በቲ ዘምሰዮ ዝሓድር ደሎ? ኢለ ዋላ እኳ ክንድቲ እንተዘይሓሰብኩ፣ ከም ቆልዓ መጠን ግን ናይ ኣቦይ ነገር ከይጸገብክዎ ካባይ ይፍለ ስለ ዘሎ ኣዝየ ድሓርቕ ዝነበርኩ። ግን ኩላ ስኺ ቆልዓ ኢኺ ስቕ በሊ ብምባል ደኣ እምበር ክፍውሰኒ ዝተስአ ሓደ እኳ የለን። መቸም ከምቲ ዝበሃል ቆልዓ ብፍላይ ካብታ ቀዳመይቲ ዕድሚኡ ክሳብ 10፣ 12 ዕድመ ዘሎ ኣዝዩ መዝጋቢ እዩ ዝበሃል። ዝኾነ ነገር እንተጋጢሙ ቀልጢፉ እዩ ምዝግብ ዘብል። ኣብ ህይወትና እውን ኣነ ድምዝግቦ ዝነበርኩ ኣይወሓደን። ምኽንያቱ ናይ ስድራና ባእሲ ኣነ ንሻምናይ ክፍሊ ምስ ሓለፍኩ ዘይኮነሲ ቅድሚኡ ቅድሚ 2 ዓመት እዩ ፍሕፍሕ ዝጀመረ። እንታይ እዩ እቲ ፍሕፍሕ ዶ ክትብሉ ደሊኹም? ክነግረኩም እየ። እዚ ፍሕፍሕ እዚ ኣቦይ ነደይ ብግህዶ ብወግዓዊ ፈቲሐኪ ኣለኹ ከይበላ ካልእ ሰበይቲ ስለ ዝሓዘ እዩ። ሓንሳብ ምሳና ይሓድር፣ ሓደ ሓደ ግዜ እውን እዚ ምስ ፈለጥና ናብኣ ይሓድር ከም ዘሎ ኢና ተረዲእና። ብኣና ሸሞንተ፣ ብኣ ድማ ክልተ እዩ በጺሑ ነይሩ ሽዑ ሰዓት። ወላዲት ኣዴና ባዕላ ክንፋታሕ ዋላ እኳ ክትብሎ ተዘይደለየት፣ ንሱ ግን ነቲ ጌግኡ ልክዕ ከም ቅንዕናን ከም ጥዑይ ግብሪ ዝገብር ዘሎን ኩሉ ሳዕ እዩ ስለቲ ግብሩ ድካታዕን ድዛረብን። ሓደ መዓልቲ ኣብ ከምዚ ቆይቓ እንከለዉ ኩላትና ቆልዑት እቲ ንሳቶም ዝዛረብዎ ዝነበሩ ዘረባ መሕብኢ ዋላ ደሊና ክንኣቱ ዝደለናዮ ንብረት ዋላ እኳ እንተዝርከብ ነይሩ ብዘይ ንሕስያ ብሓቂ ምኣተናዮ። ኣብቲ ሽዑ ሰዓት ክሳብዚ ቀረባ እዋን ዘይገደፈኒ ሓደ ሕማም ነይሩ፣ ትራኦማ ዝበሃል። እዚ ኸኣ ብምሒር ምስ ጸበበካን ምስ ጨነቐካን ነብስኻን ርእስኻን ትገብሮ ነገር ኣይትፈልጥን ኢኻ። ብኸምኡ ኸኣ በዚ ሕማም እዚ ተጠቒዐ ንንውሕ ዝበለ እዋናት ምሳይ ተጓዒዙ ነይሩ እዩ። ናይ ወላዲ ኣቦይ ተግባር ንዓይ ርእሰይ ክድንጽወኒ ዝኸኣለ፣ ምኽንያቱ ከምዚ ዓይነት ተግባር ናይ ቆልዑት ነገራት ክገብር እዩ ኢለ ሓሲበዮ ስለ ዘይፈልጥ። እንተኾነ ግን ሕማቕ መዓልቲ መጺኣ፣ እዚ ኩሉ ነገር ኣብ ህይወትና ኣጋጠመ። እቲ ኩሉ በእምሮይ ዝሓስቦ፣ ኣብ ኣዒንተይ ድስእሎ፣ በእዳወይ እውን ኣብ ጥራውዝተይ ድምዝግቦ ዝነበርኩ ጥዑም ህይወት ብሓንሳብ ክስእኖ እየ ዝጀመርኩ። ቤትና ዋዕዋዕ ዝነበረት ብሓንሳብ ጸጥታ ክወርሳን ኩሉ በቃ ናብ ከመይ ዓይነት መኣዝን ይኸይድ ኣሎ ክሳዕ ዝጠፍኣና፣ እንታይ ይኾን ከም ዘሎ እውን ክሳዕ ዘይርድኣና እዩ ኮይኑ። ኣነ ብምሒር ናይቲ ጭንቀት ውልፍቲ ናይ ፍሊም ኮይነ፣ እንታይ ፍሊም መጺኡ፣ እንታይ ፍሊም ከ ከይዱ፣ ሽዑ ኸ እንታይ ተሓይሽ፣ ሽዑ ኸ እንታይ ተገበርና ድብል ኣተሓሳስባ ኣብ ክንዲ ኣብቲ ግብራዊ ዓዲ፣ ግብራዊ ዓለም ዘምጽኦ፣ ምስቶም ኣብ ወጻኢ ኮይኖም ዝሰርሕዎ ፊልምታት ምሳኣቶም ኮይነ ክሓስብን ንዓኣቶም ድማ ክሓልን ዝጀመርኩ። እንተ ረኣኹ፣ እታ ፊልም ዝሪኦ ህይወት ካልእ ህይወት እዩ። እዛ ኣነ ዝነብሮ ዘለኹ ኸኣ፣ ንሱ ኸኣ ብተቓራኒ ካልእ ህይወት እዩ። ስለዚ መፍትሒ ዝበሃል የብሉን። ስቕ ኢለ ምርኣየይ ጥራይ ክቕጽል ኣለኒ ብምባል፣ ንገዛእ ርእሰይ ንኸሐጉስ ጥራይ እቲ ፊልማት እቲ ክርኢ ከም ዘለኒ ሓሰብኩ። ኣይተረድኣንን ደኣ እምበር፣ ኣነ ንባዕለይ እውን ኣብ ህይወተይን ኣብ መጻኢየይን ታሪኽ ይስራሕ እዩ ዘሎ። ኣነ ቅድሚ ሳዋ ምኻደይ ኸኣ ኣቦይ ነደይ ገይርዋ ዘይፈልጥ ብዙሕ ነገራት ክገብር ጀመረ። ምስቲ ዘረባ፣ ምስቲ ዘይምስምማዕ ዝነበረ ማህረምቲ፣ ቆይቓ፣ ንብረት ምስባር እዩ ኣብ ገዛና ሓድሽ ተርእዮታት ክጅመር ብዓይነይ ዝርእዮ ዝነበርኩ። በዚ ኸኣ ኣነ ንሳዋ ምስ ወረድኩ፣ እዞም ክልተ ስድራይ፣ እዞም ክልተ የዕኑድ ናይ ገዛና በቃ ተፈላልዮም ክጸንሑኒ እዮም ኢለ ተስፋ ኣቕቢጸ እየ ከይደ። እንተ ረኣኹ ግን፣ ኣነ እውን ብሰላም ካብ ሳዋ ምስ ተመለስኩ፣ ኣቦይ ሓደ ነገር እዩ ክገብር ጀሚሩ። እቶም ብደገ ደገ ዝውለዱ የሕዋትና ምሳና ከላልዮም ከፋልጦምን እዩ ዝጀመረ። ነቦይ ሓደ ግዜ እንዳፈራሕኩ ኣብ ዝሓተትኩሉ እዋን ከምዚ ኢሉ መለሰለይ፣ "ባባ፣ ንምንታይ ኢኻ ግን ካልእ ሰበይቲ ኣምጺኻ ካልኦት ቆልዑት ክትወልድ ዝደለኻ? ንዓይ ስለ ዘይትፈትወኒ ዲኻ?" ኢለ ሓተትክዎ። ባባ ግን ከምዚ ኢሉ መለሰለይ፣ "እዛ ጓለይ፣ መጽሓፍ ቅዱስ ዶ ኣይተንብብን ኢኺ? ያዕቆብ እኳ ኣርባዕተ ኣንስቲ ዝነበርኦ። ኣይ፣ እዚ ደኣ እሞ እንታይ ጸገም ኣሎ? ኣንስቲ ተበዚሐን ከኣ በረኸት እዩ እዛ ጓለይ። ኣብ ዓድና ከምኡ እንዳበልና ንሕና ንኣምነሉ" ኢሉ በቲ ናይ ቀደም ኣበሃህላን በቲ ኣቦሓጎታቱን እናሓጎታቱን እንዳመሃሩ ዘዕበይዎ እቲ ትምህርቲ እቲ ኣብ ኣእምሮኡ ኣትዩ ሕጂ ከምዚ ህይወት ክነብር እዩ ገይርዎ። "ኣታ ባባ፣ ኣሞ ያዕቆብን ንስኻን ዶ ሓደ ኢኻ? እቲ ቅዱስ ኣቦና እኮ መታን ህዝቡ ንኽበዝሕ ድዩ ዋላ ንኻልእ ድዩ ናይ ኣምላኽ ዕላማ እዩ እኮ ነይሩ ከምኡ ክገብር። እስኻ ግን ናይ ኣምላኽ ዕላማ ድዩ?" ኢለ ኣተኪረ ክሓቶ ጀመርኩ። ኣደይ ቅድሚ ምሟታ ዝነበረ ግዜ ብዛዕባ እታ ሕጂ ብዘይሕጋዊ በዓልቲ ቤቱ ኮይና ዘላ ንባባ ቅድም ኣዝያ ትፈትዋ መሓዛኣ ከም ዝነበረት፣ ሓዳር ምስ ገበሩ እውን መመጽያ ከመይ ኣሎ ሓዳር እሞ ሰብኣይከ ይኽእሎ ድዩ ሓዳር? እዋእ፣ ንሕናስ ቅድም መጻወቱ ስለ ዝነበርና ስለ ንፋለጥ ከኣ ከመይ ኣብ ሓዳር ከመይ ረኺብክዮ? ንፉዕ ድዩ? እንዳበለት ኩሎም የሕዋተይ ክሳዕ ዝውለዱ ከምዚ ኢላ ትሓታ ከም ዝነበረት፣ ኩሉ ተጣልል ከም ዝነበረት ከኣ ሓደ ብሓደ እያ ነጊራትኒ። ብሓንቲ መተዓቢታን ፈታዊታን ከምዚ ከጋጥማ ግና ኣደይ ሓሲባትሉ ኣይትፈልጥን እያ። በዚ ኸኣ ውሽጣዊ ሕማማት ክትሓምምን ብውልቃዊ መንነታ ኸኣ ውሽጣ ክስበርን፣ ትርጉም ሰበይቲ ደኣ እንታይ ማለት እዩ እንዳበለት እያ እህትኣ ናብ ካልእ ደረጃ ጠምዚዙ ክትመውት ዘቀላጠፋ። ድሕሪ ሞት ናይ ኣደይ ንዓይ ብፍላይ ኣይጠዓመንን። እታ ብወሰን ወሰን ዝወልላ ዝነበረ መሓዛ ኣደይ ናብ ገዛና ብምምጻእ ንሳ ተኪኣ ንናይ ኣደይ ቦታ ክትሕዞ ከም ዘለዋ እዩ ኣቦይ ዝምዕዳን ዝመኽራን ዝነበረ። እንተ ንሳ ግን ክንዲ ፍርቂ ርብዒ ናይ ኣደይ እኳ ኣየምጸቶን ኣይከኣለቶን ከኣ። ሰይተቦ ሰይተቦ ምዃና ተሪፋ። ኣብ ሳዋ ጽቡቕ ነጥቢ ኣምጺኤ ስለ ዝነበርኩ ኣብ ማይ ነፍሒ ን5 ዓመት ብናይ ዲግሪ ናይ ኢንጂነሪንግ ትምህርቲ ክመሃር ክመላለስ እዚ ኩሉ ህይወት እየ ዝሓልፎ ዝነበርኩ። በቃ ናይ ኣደይ ሞት ተሓዊስዎ ከኣ ኣነ ፈጺመ ክቆጻጸሮ ዘይከኣልኩ ኣእምሮይ እውን ክሳዕ ዝስሕት ዝኾንኩሉ እዋን ይዝክሮ እየ። ትርጉም ናይ ኣቦነት ንዓይ ኣዝዩ ጠቓሚ ነይሩ። ኣብቲ እዋን እቲ ኣዝዩ በቃ ኣዝዩ ከማሙቐንን ከትብዓንን ከጽንዓንን ዝኽእል ኣቦይ ጥራይ ነይሩ። ኣቦይ ግን ብሰንኪ እዚ ካልኣይ ህይወት ዝጀመሮ በቃ ዘይንሱ እዩ መሲሉ። ናይ ኣደይ ሞት እውን ኣይተቐበሎን ይመስለኒ። በቃ መስተ ሰሰትዩ ክመጽእን ምስኣ ምስታ ካልእቲ ሰበይቱ ከኣ ክቋየቕን ክተሃራረምን በቃ ግዚኡ እዚ ኮይኑ። ኣነ ኣብ ጎደናይ ክወጽእ ከለኹ በቃ ኣንታ ኣምላኽ ኣቦይ ኣቦ ክኾነኒ ዝኽእል ኣካል የለን ማለት ድዩ? ከማሙቐኒ ኣጆኺ ክብለኒ ዝኽእል ኣካል የለን? ትምህርተይሲ እሺ ብሰላም ክውድእ ትገብረኒ ኣለኻ። መጻኢ ህይወተይከ ከመይ ክኸውን? እምበርከ ዶ ሓዳር ክገብር ኢኸ? ኢለ ኣብ ግዜ ናይ ትምህርተይ ብዛዕባ ሓዳር ክጭነቕ ጀመርኩ። ሓዳር ኣብቲ ሽዑ ሰዓት ንዓይ ዋላ ሓንቲ ትርጉም ዘለዎ ኣይኮነን። ሰብኣይ ኣብ ጎነይ ምህላውን ሰብኣይ ኣብ ርሑቕ ብምህላው ንዓይ ኩሉ ሓደ እዩ። ሰብኣይ ሰብኣይ ኮይኑ ኣይስምዓንን እዩ። ሰብኣይን ሰበይትን ተባሂሎም ኣብ ሓደ ገዛ ዝነብሩ ካብ ኣብዛ ገዛና ዝሓልፍዋ ዝነበሩ ካብኣ ዶ በሊጾም እዮም ድሓልፉ? ኣነስ ሓዳርሲ ኣይመርጾን እየ። ኣብ ህይወተይ ክመጸኒ ኣይደልን እየ እንዳበልኩ እየ ትምህርተይ ክዛዝም ናብቲ ዘለኒ ራኢታት ናብኡ ክጎይ ከም ዘለኒ እምበር ብዛዕባ ሓዳር ኣብቶም መሳቱተይ ደቂ ቤት ትምህርተይ ደቂ ክላሰይ ከልዕልዎ ከለዉ ቀልጢፈ ተሲኤ ዝሃድም። ምኽንያቱ ሓዳር እዚ ኣብ ኣቦይን ኣደይን ዝተፈጸመ ኣይኮነን ድዩ እንዳበልኩ ንኹሉ ሓዳር ብናይ ኣቦይን ኣደይን መስመር የሕሊፈ እየ ዝነጽጎን ደይቅበሎን ዝነበርኩ። ኩሎም ኣሕዋተይ ብጀካ እተን ክልተ ምንኣሰይ ዝኾና የሕዋተይ ኣብ ኣስመራ ገዲፍናየን ብምውጻእ ኣነ ናብ ቦታይ የሕዋተይ ድማ ኩሎም ንስደት ብምውጻእ ሕጂ ነናቶም ሓዳር እዮም ዝመርሑ ዘለዉ። ኣነ ግን ሓዳር ድበሃል ክርድኣኒ ኣለዎ። እዚ ናይ ኣእምሮ ማህሰይቲ ማለት ትራኦማ ኣብ ህይወተይ ብጣዕሚ ጽቡቕ ባይታ እዩ ረኺቡ ተጻዊትለይ። ብኸምኡ ኸኣ ክምርዖ ዝግብኣኒ እተን ክልተ ምንኣስ ኣሕዋተይ ቀዲመናን ተመሪዐን ኣለዋ። ዝነበረኒ ናይ ትምህርቲ ግዜ ብምውዳእ ናብቲ መንግስቲ ዝመደበኒ ቦታ ከይደ ክሰርሕን ክዓይን ጀመርኩ። ኣብኡ ከለኹ ከኣ እየ ንስደት ክወጽእ ከም ዘለኒ ብሰንኪ ስድራይ ኣነ ክዓብድ ኣይኮንኩን። ኣብቲ ገዛ ምህላወይ መንፈስ ናይ ኣደይ ክሳብ ሕጂ ኣይዓረፈን ዘሎ። ስለዚ ኣነ ቀልጢፈ ካብዚ ዓዲ ክወጽእ ኣለኒ እምበር ምስዞም ገዛ ኣይትኸውንን እያ ብምባል ናብ ኢትዮጵያ ክወጽእ ወሰንኩ። እቲ ዝኽፈል ኩሉ ኸኣ የሕዋተይ ከፋፊሎም ናብ ኣዲስ ኣበባ የእተውኒ። ኣብኡ ኮይነ ኸኣ ብዘይ ወረቐት ስለ ዝኣተኹ ናብ ኤምባሲ ብምኻድ ፓስፖርት ንኽሕዝ ክምዝገብ ከም ዘለኒ ኩሉ እቲ ወጻኢታት ከኣ ንሕና ክንሽፍኖ ኢና ኢሎም የሕዋተይ እቲ ምኽሪ ክህቡኒ ጀመሩ። እዚ ምኽሪ ንዓይ ኣዝዩ ጠቓሚ እዩ፣ ምኽንያቱ ብዘይ ወረቐት እየ ኣትየ ዘለኹ። ኣብዚ ግዜ እዚ ከለኹ ድማ እየ ተመዝጊበ ምስ ሓንቲ ብርሑቕ ዝፈልጣ ኣብ ኤርትራ መሓዛይ ንበላ ኣብኡ ከም ዘለኹ ይነግራ እሞ ራይድ ሒዛ ትመጻኒ። እቲ በዓል ራይድን እቲ ምስኡ ዝነበረ መቃምጥቱን ክልቲኦም ኤርትራውያን እዮም ነይሮም። እዋእ ክንደይ ደኣ ክነፍዖም ወደይ ኢለ ብውሽጠይ እንዳሓመኹም እንከለኹ እንታይ ደኣ ዝን ኢልኪ ደኣ የዕልል እባ ኢሎም ክልቲኦም ተናኸፉኒ። እታ መሓዛይ ከኣ ኣይትሕፈሪ እዚኦም ኣይትፈልጥዮምን ኢኺ ማለት እኮ። እዋይ ቅድም እዮም ወጺኦም። እወ ግን ደቂ ዓድና እዮም ከኣ ተላለይዮም ኢላ ሽሞም ነጊራ ኣላለየትኒ። ብኡ መንገዲ ከኣ ተላሊና። ግን እቲ መኪንኦም ብእልፊ ሽጋራን ካልእ ነገራት ጨና ናይ ሓሽሽን ክጨንወኒ ጀመረ። እንታይ ደኣ እዩ ዝጨንዎ ዘለኹ? ኣብዚ ኾንኩም ዲኹም ተትክኹ ሽጋራ? በልክዎም። ንሳቶም ከኣ እውይ ኣቲ ተሓዘና በጃኺ ባእ እዛ ወልፍና እሞ ክስታይ ኮይንና በጃኺ ኣብ ደገ ወጺና ኢና እኮ ክንሰቲ ድግባእ ብምባል እቲ ዝገበርዎ ነገር ከም ዓቢ በደል ቆጺሮም ይቕሬታ ኢሎም ክልቲኦም ሓተቱኒ። ከምኡ ኢልና እንዳዕለልና ናብ ገዛና ንበጽሕ እሞ ኣነ ምስዛ መሓዛይ ንወርድ ንሳቶም ከኣ ናብ ስርሖም ተመልሱ። ኣብዚ እዋን እዚ ኣነ ቁጽሪ ሞባይለይ ምስቲ ዋና መኪና ተለዋዊጥና ስለ ዝነበርና ንሱ ክድውለለይ ኣነ ኸኣ ክቕበሎን ጀመርኩ። ብኸምኡ ኸኣ ዕላልና እንዳመቀረን መመሊሱ ኸኣ እንዳበርትዐን ዝኸደ። እዚ ወዲ ንዓይ ምስ ረኸበ ቀልጢፉ እዩ ከምቲ ዝበልክዎ ክገብር ዝጀመረ። እንዳ መስተ ምኻድ ከቋርጾ ከም ዘለዎን ሽጋራ ምትካኽ ሳምቡኡ ከም ዝሃስዮ፣ ካልእ ነገራት ጫት ምብላዕ ኮነ እዚ ኩሉ ናይ ኬፋት ዘበለ ንዕኡ ንጥዕንኡ ሃሳዩ ምዃኑ ብምንጋር ከወግዶ ከም ዘለዎ ነገርክዎ። መጀመርታ ዋላ እኳ እንተዘይሰማዓኒ ኣብቲ ካልኣይ ኣብቲ ሳልሳይ ግን በብሓደ ኩሉ ከቋርጾ ጀመረ። ኣነ ነዚ ሓዊ እዚ ከምኡ ዝገብረሉ ዘለኹ ምኽንያት ልክዕ ከምቶም ነቶም ምዕባየይ የሕዋተይ ዝገብረሎም ዝነበርኩ ከምኣቶም ገይረ ስለ ዝቖጸርክዎ ጥራየ እዚ ኩሉ ሓልዮት ዘርእዮ ዘለኹ። እንተኾነ ግን ድሕሪ ዝተወሰኑ ግዜያት እዚ ሰብ እዚ ንዓይ የፍቅረኒ ምዃኑ ነገረኒ። ኣነ ኸኣ እዚ ኩሉ ጽቡቕ ዝገብረልካ ዝነበርኩ ምኽንያት እኮ ልክዕ ከምቶም ልዕለይ ዘለዉ ኣርባዕተ ኣሕዋተይ ምስኣቶም ሓምሻይ ገይረ ቆጺረ ስለ ዝሓለኹልካ እኮ ድገብረልካ እምበር ማዕረ ክንድዚ ፍጥነት ከመይ ጌርካ ንዓይ ከይፈለጥካኒ ብምባል ተቋየቕክዎ። ንሱ ድማ ኣነ ንጓል ክፈልጣ ኣይድልየንን እዩ። ንዕሞ ሓደ ነገር ዝነግረኪ ነገር ኣለኒ ኢሉ ኣብ እንዳ ሻሂ ኮፍ ኣበለኒ። ቅድሚ 7 ዓመት መርዓ ተገይሩ እታ ሰበይቱ ልክዕ ኣብ ዓመታ እያ ፕሮሰስ ናይ ካናዳ ሰሊጥዋ ዝተበገሰት። ብኸምኡ ኸኣ ብሰላም ኣትያ ሕጂ ብሞባይል ጥራይ እዩ ዘሎ ርክቦም። ድሕሪ እዚ ግዜ እዚ ግን ንሳ ብዝኸኣለቶ መጠን ንሰብኣያ ከተምጽእ ብዙሕ ጻዕረ መረም እያ ኢላ፣ ማለት ንዑ ንኽትወስዶ። ግን እንታይ ከም ዝኾነ እቲ ናቱ ፕሮሰስ ምቕናዕን ምስላጥን እዩ ኣብይዋ። ንልዕሊ 7 ዓመት ከኣ ንሳ ብዘይ ሰብኣይ ንሱ ከኣ ብዘይ ሰበይቲ ኮይኑ ብተስፋ ክጽበዩ እዮም ዝጀመሩ። ኣብ ከምዚ ኩነታት እንከለዉ ድማ እዩ እዛ በዓልቲ ቤቱ ምስ ካልኦት ኣወዳት ትቐርብ ከም ዘላ በቶም መተዓብይቱ ዝኾኑ ኣብ ካናዳ ንዘለዉ ክነግርዎ ምስ ጀመሩ እዩ እዚ ፍሕፍሐ ኣብ መንጎኦም ዝጀመረ። ብኸምኡ ኸኣ ንልዕሊ 7 ዓመት ብጀካ ከመይ ኣለኻ ደሓን ዲኻ ምባል ሰልዲ ኣይትሰደሉ፣ ሓገዝ ኣይትሕግዞ፣ እቲ ፕሮሰስ እውን ከም ዘቋረጸቶ ከም ዝነገረቶ እዩ ነጊሩኒ። ብኸምኡ ወግዓዊ ዘይኮነ ናይ ፍትሕ ወረቐት እዩ ዘለዎም። ንሳ ክንደይ ሳዕ ፌክ ሜሬጅ ጌርካ ውጻእ እትብሎ። ንሱ ግን ሓንሳብ ንዓኺ ተመርዒኪ እንዴ፣ ከመይ ገይረ ኣነ ሕጂ ካልኣይ ሳዕ ንኻልእ ጓል ብናይ ሓሶት መርዓ እንታይ ማለት እዩ? ኣምላኽ ዘይፈትዎ ብምባል ድጽየፎ ዝነበረ። ንሳ እውን እዚ ነገር ዘይትገብር እንድሕር ኮይንካ ኣነ ሰበይትኻ ናይ ክኸውን ዘለን ተኽእሎ ሓጺር እዩ። ምኽንያቱ ውላድ ኣይወለድናን፣ ከም ሰብኣይን ሰበይትን ከኣ ርክብ ኣይንገብርና ዘለና። ኣነ ኸኣ ብምንታይ ከም ዝፍተን ይፈልጣ እንዲ እዛ ነብሰይ። ሕጂሲ በጃኻ እቲ ዝብለካ ዘለኹ ስማዕ፣ ኣነ ኸኣ ጓል ኣንስተይቲ እየ፣ ዕድመይ ከያዲ እዩ ኢላ ከም ትዛረቦ እዩ ነጊሩኒ። ንሱ ግን ኣምላኽ ኣብ ዘቕንዓለይ ሰዓታት ክወጽእ እየ። ንስኺ ናተይ ኢኺ፣ ኣነ ኸኣ ናትኪ እየ። ከመይ ጌርኪ ኢኺ ልቢ ጓል፣ ስምዒት ጓል ትብሊ እንደለኺ ሕጂ? እቲ ቃል ኪዳን እንዳኣተኺ ኢኺ፣ ዘክርዮ እባ ኢሉ እንዳነብዐ ከም ተዛረባ፣ ንሳ ግን ንእስነት እዩ ግዲ ኣጥቂዕዋ ኮይኑ፣ እቲ መልሳ ዘይብቑዕ መልሲ እያ ሂባቶ። ካብ ኩሎም የዕሩኽቱ ክሰምዕ ከለኹ፣ ንሱ ከም ዝተበደለ እዮም ዝዛረቡ። ብኸምኡ ኸኣ ፍቕራዊ ህይወት ጀሚርና፣ ምስዚ ሰብ እዚ ክንጓዓዝ፣ ዝምድናና ድማ ከነትርሮ ጀመርና። ኣነ በዓል ሓዳር ምዃኑ ኣብ ሓዳር ናይ ካልኦት ኣትየ ፋሕፋሕ ዘብል ኮይኑ ይስምዓኒ ነይሩ። ግን እንታይ ይገበር? ኣነ ድማ ኣፍቂረዮ። ከምዚ ኢልና ንንውሕ ዝበለ ግዜ ንሱ ከም ዘፍቅረኒ ብዙሕ ዓይነት ውህበታትን ብዙሕ ዓይነት ቃላትን ሒዝለይ ዝመጽእ ዝነበረ። ንንውሕ ዝበለ ግዜ ከምዚ ኢልና ድሕሪ ምጽናሕና፣ ሃንደበት እዚ ፍቃርየይ ንሓደ ወርሒ፣ ንኽልተ ወርሒ ካብ ቅድመይ ይጠፍእ ነይሩ። ብሞባይል ክድውለሉ ከለኹ ኣይርከብን እዩ። እዋእ፣ እንታይ ደኣ እዩ ኮይኑ ደኣ ብምባል ቀልጢፈ ኣብ ምሽቓል እየ ዝኣቱ ዝነበርኩ። ድሕሪ ክንደይ ምድግጋም ድማ ሞባይሉ ተቐበላ እሞ ሰኺሩ ረኸበኒ። እዋእ፣ እንታይ ደኣ ኣብዚ ህይወት ተመሊስካ? ምሽ ክንደይ ማዕዳን ክንደይ ነገርን ምሽ ጌርና፣ እንታይ ደኣ ኾንካ ደኣ ተመሊስካ ናብዚ? ብምባል ልቦናዊ ዘረባ ክዛረቦ ጀመርኩ። ንሱ ግን ሃለዋቱ ይፈልጥ ስለ ዘይነበረ፣ ዘድልዮን ዘየድልዮን ዘረባ እዩ ተዛሪቡ። ንዑ ዓጽየ ድማ ነቶም ኩሎም የዕሩኽቱ ክድውለሎም ክፈታተነሎም ጀመርኩ። እዚ ሰብ እዚ እንታይ እዩ ዝኾን ደሎ ብምባል ከኣ ነቲ ጥዑይ ዓርኩ ዝብሎ ኣነ ሓተትክዎ። ኣቲ በጃኻ ግደፍና፣ ንሕና እውን ክንደይ ሳዕ ኢና መኺርናዮ በጃኺ። እዚ ሰብ ኣብ ደይ ናቱ ሪስክ ክኣቱ እዩ። ኣነ ክንደይ ሳዕ እየ መኺረዮ። መኪና ሒዝካ ኣለኻ፣ መስተ ኣይትስተ። ስራሕ ኢኻ ትሰርሕ ዘለኻ፣ ገንዘብካ ኣክብ። እምበር መስተ ጥራይ ኣይኮንኩን ዝሰቲ። ዋላ እታ ቁማር ትበሃል እኮ ኣለዎ። ክንደይ ሳዕ እዩ ዝቃወምር በቃ። ክንደይ ሳዕ ድማ ኣምላኽ ካብ ክንደይ ኣውጺእዎ ኣሎ በቃ ተትፈልጢ ብምባል ከማኽረኒ ጀመረ። ጠላዕ ከም ዝጻወት ኣነ ኣይፈልጥን እየ። ብኸመይ ማለት እዩ? እዋእ፣ መስተ ጥራይ ኣይኮነን ዝሰቲ፣ ገንዘብካ የጥፍእ እዩ። እዎ ብምባል ውሽጠይ ክርዕድን ክፈርሕን ጀመረ። ድሕሪተን ጠፊእወን ዝነበረ ኣዋርሕ ከኣ ተመሊሱ ምሳይ ግዜ ከሕልፍ ከም ዝደሊ ነገረኒ። ኣነ እውን ኣይከላእክዎን፣ ብዙሕ ግዜ የሕለፍና ምስኡ። እዚ ኣፍቃሪየይ ሕጂ እውን ካልእ ጸገም ፈጠረ። ኣነ ኣብ ገዛ ኮፍ ካብ ዝብል ስራሕ ንእሽተይ ዋላ ናይ ፍርቂ መዓልቲ ክጅምር ኣለኒ ብምባል ስራሕ ጀሚረ ነይረ። ብስራሕ ምኽንያት ብዙሓት ሰባት እዮም ዝድውሉለይ። ንሱ ኸኣ ኣብ መንጎ ናይዚ ደወል እዚ ይድውል እሞ መስመር ቢዚ ትብሎ። ብድሕሪኡ ኣነ ምሳኣቶም ወዲኤ ናብኡ ክምለስ ከለኹ፣ መን ደኣ እዩ ንሱ? ሕጂ ኸ ብድሕረይ ካልእ ሰብ ኣእቲኺ? እንዳበለ ናይ ቅንኢ ዘረባ ክዛረበንን ክጠራጠር ጀሚሩ ከም ዘሎ፣ ኣባይ ከኣ እምነት ኣጉዲሉ ከም ዘሎን ነገረኒ። ምርኻብና ልክዕ'ዩ ከብድን ሕቖን ዝተለወጠ። ኣነ ናፊቐዮ ክረኽቦ ኢለ ክኸይድ ከለኹ፣ እዚ ሰብ እዚ ግና ብቆይቓ ይቕበለኒ። ከምዚ ክገብር ብዙሕ ግዜ ምስ ወሰደ፣ ኣነ ሓደ ውሳኔ ነጊረዮ። ኣነ ንዓኻ ከም ሓወይ እየ ቀሪበካ ነይረ። ሕጂ ግና ፍቕሪ ክትልግሰለይ ካብ ዘይከኣልካ፣ ኣነ ብኽብረተይ ካባኻ ክርሕቕ ኣለኒ ብምባል ካብኡ ረሓቕኩ። ንንውሕ ዝበለ እዋናት እውን ጠፋእክዎ። እዚ ኣፍቃሪየይ ግን ሰዓት ክንደይ ይኣቱ ስራሕ፣ ሰዓት ክንደይ ይወጽእ ይፈልጥ ስለ ዝነበረ፣ ሓደ መዓልቲ ብመንገዲ ጸኒሑ፣ "ንዒ በሊ ሓደ ክማልኣኪ" ብምባል ዕድሚኡ ኣቕረበለይ። ኣነ ግን ምሳኻ ክኸይድ ኣነ ኣይደልን እየ እኮ ኢለካ፣ ኣይትሰምዕን ዲኻ? ኣብ ሓደ መንገዲ ምስ በጻሕና ድማ፣ እቲ መንገዲ ኣዝዩ ጽምዋ ስለ ዝነበረ፣ ነቲ ዕድል ተጠቒሙ ካብታ መኪና ወሪዱ ንዓይ ብኽሳደይ ሓዘኒ። "ትሰምዕኒ ኣለኺ? ኣነ ናትኪን ናይ በይንኽን ጥራይ እየ። ከምዚ ዓይነት ባህሪ ንዓይ ኣይትፈልጥለይን ኢኺ። ሕጂ ግን ኣነ የፍቅረኪ እየ ኢለኪ ኣለኹ። መንገድና ኸኣ ከምቲ ዝነበረ ንጀምሮ። ወይ ከኣ ኣነ ኣብዚኣ ፈረጥ ኣቢለ ቀትለኪ እየ" ብምባል ኣፈራርሓኒ። ካብቲ ሽዑ ሰዓት ከኣ እየ ካብዛ ዓዲ ክወጽእ ኣለኒ። እዚ ሰብ እዚ ንዓይ ብህይወት እዩ ዝደልየኒ። ሕጂ ከም ዝገበረኒ ኣብ ሓዳር ምስ ኣተኹ ደኣ ንደቀይ ንዓይ ከመይ ገይሩ እዩ ውሕስነትን ሓለዋን ክኾነና ዝኽእል? እዚ ሰብ እዚ ጥዑይ ኣይኮነን ኢለ ካብኡ ብምፍላይ ንሱ ዘይፈልጦ ገዛውትን ካብቲ ስራሕ ወጽየ ድማ ንኣሕዋተይ ኩሉ ሳዕ ክሕውሉለይ ከም ዘለዎም ከምዚ ዓይነት ህይወት ኣጋጢሙኒ ኣሎ ብምባል ነገርክዎም። የሕዋተይ ከኣ፣ "ዋ፣ እንታይ ደኣ ረኺብኩም? እዚ ኩሉ ክሳዕ መርዓ ወዲእኩም ዝነበርኩም ሰባትሲ ከምኡ ገይርኪ ሕጂ ንዓኺ? እዋእ፣ ኣብ ከምኡ በጺሑ እምበኣር። በሊ ደሓን፣ ንሱ ዝገብሮ ደሓን ክንርኢ ኢና። ኣጆኺ ግን ንስኺ፣ የሕዋትኪ ኣለዉኺ" ብምባል ከተባብዑኒ ጀመሩ። የሕዋተየ፣ እዚ ታሪኽ እዚ ናባኻትኩም ዘብሎ ዘለኹ መታን ካባይ ክትመሃሩ እዩ። ህይወተይ ባዕለይ ኣባላሽያ ነይረ። ናይዚ ሰብ ውሽጣዊ ባህርያቱ፣ እቲ ሕቡእ ነገራቱ ጥራይ ዘይኮነ ተገሊጹለይ ዘሎ፣ ኣነ እውን ኣብ ስራሕ ናይ ኣምላኽ ኣትየ ባዕለይ ኣፋታሒት፣ ባዕለይ ከኣ ኣተዓራቒት ኮይነ፣ ፈራይት ኮይነ ስለ ዝተቐመጥኩ እዩ። ኣብ ከምዚ ዓይነት ህይወት ክትኣትዉ ኣነ ኣይደልን እየ። ብፍላይ ከኣ ደቂ ኣንስትዮ ኣሕዋተይ። በዓል ሓዳር ንዝኾነ ሰብ ኣብ መንጎ ሓዳሩ ኣቲኻ ከምዚ ዓይነት ህይወት ክትፈጥረሉ፣ ካልእ ህይወት ክትፈጥረሉ ፍቓድ ኣምላኽ ኣይኮነን። ብርግጽ እዩ፣ ኣነ ኣብቲ ዝነበርክዎ ህይወት፣ ማለት ካብ ናይ ስድራይ ወጻኢ፣ ኣብ ናይዚ ሰብን ናተይን ህይወት ምስ ጀመርና፣ ብጣዕሚ ብዙሕ እየ ተጎዲኤ። ኣብዚ ክዝርዝሮ ዘይደሊ ብዙሕ ነገራት እዩ ብእኡ ኣጋጢሙኒ። ፈተና ንምንታይ መጺኡ ኣይበሃልን እዩ። ፈተና ንገዛእ ርእስኻ መርሚሩ ቦታኻን ደረጃኻን መጠንካን ደፍልጥ ኣካል እዩ እኮ። ፈተና ንምንታይ መጺኡ ኣይበሃልን እዩ። ኣብ መወዳእታ ክብለኩም ዝደሊ፣ ጌጋ ነገር ክትገብር ከለኻ ጌጋ ምዃኑ ፈሊጥካ ንዝፍትነካ ሓያል ውሽጣዊ ድፍኢት ብኣድማዒ መንገዲ ናይ ምቁጽጻር ወይ ምውጋድ ልምዲ ስለ ዘየማዕበልካ፣ ወይ ድማ ጌጋ ልምዲ ስለ ዘመስረትካን ብኸመይ ብኣድማዒ መንገዲ ከም እተወግዶ ስለ ዘይፈለጥካን ኢኻ ከምኡ ትገብር እምበር፣ ፈትዩ ዝጋገ፣ ብፍቓዱ ኸኣ ክፉእ ክገብር ኢሉ ዝብገስ የለን። ናይታ ክፉእ ዝገብራ ዘሎ ነገር ኣጸቢቑ ስለ ዘይሓሰበላን ስለ ዘይፈለጣን ደኣ እዩ። የሕዋተይ፣ ስለዚ ካብ ህይወተይ ብዙሕ ተማሂርኩም ኢለ ይሓስብ። ንቐጻሊ ህይወተይከ ብኸመይ ክርእያ ዘለኒ? ወይ ይምርዖ ኢልኩም ዶ ትሓስቡ? ኣነስ እንድዒ ኣብ ምልክት ሕቶ እየ ዘለኹ። ንዝኾነ ግን ምኽርኹም ሓሳብኩም ስለ ዘድልየኒ ኣብ ቦታ ኮመንት ክጽበየኩም እየ። የቐንየለይ።